ሰላም ኣብ መላእ ዓለም ዘለኹም ክቡራት ኣሕዋት ሰላም እግዚኣብሔር ምሳኹም ይኹን። ናይ ሎም መዓልቲ ብሓንሳብ ኮይና ንሰርሖ እምበኣር ኣብ መእተዊ ከም ዝረኣኹማ ናይ 5 ደቂቕ ቁርሲ ፉል ንቐዳም ሰንበት ዝኾነና ክንሰርሕ ኢና። ክትፈትውዎ ከዓ ተስፋ እንዳገበርኩ ቅድሚ ናኦም ባለይ ግን እቶም ሓደሽ ዘለኹም ላይክ፣ ሳብስክራይብ፣ ኮመንት እንዳገበርኩም እዚ መዓልታዊ ሂዝየ ዝመፅእ ቪድዮታት ተኻፈልቲ ክትኮኑ ብኽብሪ ይዕድመኩም። እቶም ምሳይ ዝፀናኹም ከዓ ከም ቀደምኩም ምትብባዕኹም ኣይፈለየኒ። እዚ ቪድዮ ብላይክ ጀምሮ ክቡራት ኣሕዋተይ። እታ ባኒ ኣብ መእተዊ ዝረኣኹማ ከዓ ፅባሕ ሒዘልኩም ክመፅእ እየ ምስ ውዑይ ባንን ምስ ፉልን እየ ሰሪሐ እየ ኣነ ሕጂ እቲ ቪድዮ ንኸይነውሓክኩም ናይታ ፉል ኣምፂአልኩም ኣለኹ ናይታ ባኒ ከዓ ከምፅአልኩም እየ ማለት እዩ። ስለዚ ንፉል ዘድልየና ኣስቤዛታት ኣብዚ ኣለዋ ብጣዕሚ ቀሊል ዝኾነ ማለት እዩ። ካብዚኣ ትቐልል የላን እያ እንደገና ከዓ ናይ ጥረታት ምምጋብ ከለና ከዓ ብጣዕሚ ፅቡቅ ንጥዕናና ማለት እዩ ክቡራት ኣሕዋተይ። እቲ ዓቐን ሕጂ ብዙሓት ተኾይና ክነብዝሖ ንኽእል ኢና። ኣነ ሕጂ ሓንቲ ዝበሰለ ፉል ሬዲ ዝኾነ ኣዳልየ ዘለኹ ንሱ ከዓ እቲ ቀንዲ ስሉጥ ክገብረልና ዝኽእል ማለት እዩ። ኣብ 5 ደቂቕ ክንውዳእ ንኽእል ምውዓይ ጥራይ እዩ ዋላ ሓደ ኣይተደንግየናን እያ። ሕጂ እምበኣር ኣብዚ ኩሉ ሬዲ ገይረዮ ኣለኹ። ድስተይ ከዓ ኣብዚኣ ኣዳልየ ኣለኹ ማለት እዩ። ሽጉርቲ ሓንቲ ሽጉርቲ ፍርይ ዝበለት እየ ኣዳልየ ዘለኹ ሕጂ ፍርቁ እየ ገይረዮ ዘለኹ እቲ ሽጉርቲ ምክንያቱ ንዳሕራይ ከዓ ክጥቀመሉ ስለ ዝኾንኩ በቲ ናይ ዝተቆለወ ናቱ ትሕዝቶ መቃሪት ኣሎ። እንደገና ከዓ ብላዕሊ ክንገብረሉ ከለና ከዓ ልክዕ ከምዚ ናይ ሰላጣ ዓይነት ትኾነልና ኣዝያ ፅብቕቲ ትኾነልና ማለት እዩ። ፉል ሳዳ ፉል መሳላሓ እንዳበልካ እዩ ማለት እዩ። ናይ ፉል ነገር ከም ናይ ሱዳን ጌርና ክንሰርሓ ኢና። እስከ ኣብ ናይ ስዕረት ትስራሕ ከዓ ሒዘልኩም ክመፅእ እየ። ኣብ ናይ ፆም ከዓ ሒዘልኩም መፅእ ኣለኹ ሕጂ ማለት እዩ። ሕጂ ከም ትሪእዎ ዘለኹም ሓንሳብ ቁሉ ምስ በለ ዘይቲ ጌርና እቲ ኮሚደረ ከዓ ክንገብረሉ ኢና። ኮሚደረ ከማን 2 ንእስ ዝበለ እየ ተጠቒመ እቲ ሓንቲ ትኸውን ይገብራ ንእስ ዝበላ ማለት እዩ። እቲ ሓንቲ ኮን ከዓ ፍርቂ ከዓ ብላዕሊ ክንገብሮ ኢና ማለት እዩ። ዳሕራይ ክንጥቀመሉ ኢና ንእሽተይ ግን እዚ ቁሉ ክነብሎ ኢና ከምዚ ጌርና ማለት እዩ። ከም ትሪእዎ ዘለኹም ጌርና ኖርማል ሕምስ ኣቢለ ኣለኹ። ጉዕ ሕጂ ኣብዚ 2 ዓይነት ጉዕ ኣለኒ ቀይሕን ግሪን ከዓ ማለት እዩ ቀጠልያን ኣለኒ። እቲ ጉዕ እውን ከምኡ ኣትሪፈሉ ኣለኹ። ንምንታይ እየ ዘትርፎ ዘለኹ ብሓንሳብ እውን ክንገብሮ ንኽእል ኢና ግን ከዓ ብላዕሊ ክንእትወሉ ከለና ከዓ ፅቡቅ እዩ ዝመፀልና ማለት እዩ። ሕጂ እታ ፉል ሓንቲ እየ ተጠቒመ ዘለኹ ሓንቲ ፉል ከዓ ገይረያ ኣለኹ ማለት እዩ። ሕጂ ቀመማት ከዓ እዚ ዝተሓወሰ ናይ ኢታሊ ቀመም ንእሽተይ ከዓ እዚኣ ክገብረላ እየ እንተደሊና እውን በርበረ ፀሊም ክንገብረሉ ንኽእል ኢና ማለት ንእሽተይ በርበረ ፀሊም እውን ክንጥቀም ንኽእል ኢና። ሕጂ እንታይ ዝበሃል ክንገብርና ምስ በሰለ ምክንያቱ ተዓሺጉ ስለ ዝፀንሐ ከዓ ግድን ክንህሩሞ ኣለና ፅቡቅ ጌርና ማለት እዩ። እንተኾነ ባዕልና ንእሽተይ ጨው ከዓ ማለት እዩ ክንገብረሉ ኢና። እንተኾነ ባሎንጋ ግዜ ኣቢልና እሊ ከቢልናዮ ንሓድር ሰኽቲ ነብሎ ከዓ ይበስለልና እዩ ማለት እዩ። ቀልጢፉ ተኣሊኹ እንተሓዲሩ ዝበስለልካ እንተዘይኮነ ከዓ ድሓን ከምዚ ጌርና ዝበሰለ ሬዲ ዝኾነ እውን ክንጥቀም ንኽእል ኢና ማለት እዩ። ሕጂ ከም ትሪእዎ ዘለኹም ፅቡቅ ኣቢሉ ኣሎ ተሰማሚዑ ኣሎ እንታይ ዝበሃል ገብር ሕጂ ብዚ ናይ መፅቀጢ ጌርና ጥሕን ክነብሎ ኢና ፅቡቅ ጌር ድኽም ዝበለ ምንታ ንክኾነልና ፍሩይ ስለ ዝኾነ ዘሎ ከምዚ ኮይኑ ግን ፅቡቅ ጌርና እህሪ ምስ ኣበልናዮ ፅቕጥ ነብሎ ብዘለና ኣብ ገዛና ማለት እዩ። በዚኣ ገይረ ሕጂ ኣነ ፅቡቅ ጌር ሕውስውስ ከብሎ እየ ዳሕራይ ዝሕል ክብል ከዓኒ ናብ ካልእ መትሓዚ ክንገብረሉ ኢና ክነቃምሞ ስለ ዝኾና ናብ ካልእ መትሓዚ ኢና ከምዚኣ ጌርና ዝሕል ክትብል ክንገድፋ ኢና። ብድሕሪኡ ከዓ ፉልና ጌርና ፉል ዝተጠሓነ ፉል ክንጥቀም ከለና ብጣዕሚ ፅቡቅ እዩ ዝመፀልና ማለት እዩ። ሕጂ ከምዚ ኮይና ተሰማሚዓ ወዲኣ ኣላ ኣብ ናይ መቐረቢኣ ክግምጥላ እየ። ብድሕሪኡ ከዓ ለሚንና ጌርና ፉልና ጌርና እቲ ዝተረፈ ኣስቤዛታትና እውን ክነቃምሞ ኢና ማለት እዩ። ከምዚ ትሪእዎ ዘለኹም ከይንሎ ፅቡቅ እዩ ዝኾነልና። ሓደ ግዜ ኖርማል እውን ከም ሰላጣ ጌርና ክንቅርቦ ንኽእል ኢና። ከምዚ ጌርና ተቢልናዮ ከዓ ፅቡቅ ማለት ሕጂ ለሚን ፍርቂ ለሚን ተጠቒመ ኣለኹ 2 ማንካ ከዓ ዝተጣሓነ ፉል ማለት እዩ። ኩሉ ግዜ ከምዚ ፉል ክንገብሮ ከለና ብጣዕሚ እዩ ፅቡቅ ማለት እዩ። ዋላ ኣብ ሰላጣ ከማን ከምዚ ጌርና ለሚን ጌርና እንታይ ዝበሃል ጌርና ኣብ ሰላጣ ክንእትዎ ከለና ከዓ ፅቡቅ እዩ። ሕጂ ዘይቲ ከዓ ኦሊቭ ኦይል ከዓ ክንገብረሉ ኢና ማለት እዩ። ኣብዚ ሕጂ ኣነ ኣጋጣማይ ፀንሐንን
ናይ ሰላጣ ቀመም ከዓኒ ቬጋን ዝብላሎ ማለት እዩ ናይ ጾም ናይ ቀመማት ኣሎ ንሱ ከዓ ክንእትወሉ ንኽእል ኢና ሕጂ ከም ትሪእዎ ዘለኹም ከኑ ብለሚን ገይሩ ፅቡቅ ኣቢልልና ኣሎ ዳሕራይ ከዓ ናብኡ ክንሕውሶ ኢና ናብኡ ሓዊስና ፅቡቅ ጌርና ከነሳምዖ ኢና እቲ ዝተረፈና ኣስቤዛታትና እንዳገበርና ከዓ ክንገብሮ ኢና ማለት እዩ እዚኣ ዝገብራ ዘለኹ ሕጂ በቲ ቀልዮ በቲ ከዓኒ ብላዕሊ ይገብሮ ኣለኹ ማለት እዩ ነናሕቱ ጣዕሚ ስለ ዘለዎ እንተተሓዊኽና ከዓ ኖርማል እቲ እንታይ ዝበሃል ናብሲ ኣቢልና ሰላጣ ከዓ ብላዕሊ ቁሩፅ ቁሩፅ ኣቢልና ኣሕምልትና ክንገብሮ ንኽእል ኢና ማለት እዩ ከምዚ ጌርና ተሰሪሕና ከዓ ዝበለፀት ብጣዕሚ እያ ፅብቕቲ ትኾነልና ደቅና ከዓ ክፈትውዋ ይኽእሉ እዮም ቆልዑ ተልዮምና ኮይኖም ከምዚ ጌርና ክነቁርሶም ንኽእል ኢና ቀዳመ ሰንበት ዝመፅእ ዘሎ ሕጂ ኩሉ እቲ ተሪፉ ዝነበረ ኣስቤዛ ጉዕ ዘሎም እንታይ ዝበሃል ዘሎ ኮሚደረ ሽጉርቱ ገይረ ኣለኹ ፅቡቅ ገይረ ከዓ ሕውስውስ ከብሎ እየ መጀመርያ ጨው ጌርናሉ ፀኒሕና ኢና ዝውሕደ ተመሲሉ ብላዕሊ ክንገብረሉ ንኽእል ኢና ሰላጣ ከዓ ደስ ዝበለና ሰላጣ ዓይነት ንጥቀመሎም ክንገብር ንኽእል ኢና ብላዕሊ ሰላጣ ከዓ ማለት እዩ ናይ ሱዳን ፉል ሰሪሕና ኣለና ማለት እዩ ከምዚኣ ትሪእዋ ዘለኹም ክቡራት ኣሕዋተይ ሕጂ ከምዚ ጌርና ሕውስውስ ኣቢልና እዛ ባኒ ከዓ መጀመርያ እቲ ባኒ ሰሪሕዮ ብድሕሪኡ ከዓ እዛ ፉል ከዓ ሪኢኹምማ ኢኹም 5 ደቂቕ 6 ደቂቕ ትወስድ ፉል ከዓ ማለት ጣዕጣዕ ተብላ ከም ትሪእዎ ዘለኹም ውዑይ ባኒ ጌርና ምስ ፉል ጌርና ፅብቕቲ ዝኾነት ቁርሲ ማለት እዩ ክቡራት ኣሕዋተይ ናይዚ ባኒ ኣሰራርሓ እዚ ከዓ ሒዘልኩም ክመፅእ እየ ብቕልል ዝበለ ዝኾነ ሰብ ክሰርሖ ዝኽእል ማለት እዩ ኣብቲ ግዜ ረኽብ ዘበልናሉ ሓደ ሓደ ግዜ ከምዚ ጌርና ንዓና ንደቅና ጥዕንኡ ዝሓለዎ ማለት እዩ ካብ ድኳን ክንገዝኦ ከለና ዋላ እቲ ብሒቕ ምስ በኩዐስ ኣብ ፍሪጅ እዮም ዘቐምጥዎ ማለት እዩ መሊሶም ከዓ ካብ ፍሪጅ እንዳውፅኡ ከዓ ሰንኪቶም ከዓ ፍረሽ ኢሎም ከዓ ይሸጡልና ማለት እዩ ስለዚ ካብ ሱፐርማርኬታት ገዚእና ንዓና ንደቅና ንምገብ ኣብቲ ግዜ ዝረኸብናሉ ግዜ ዘይብልና እንተኮይና ብስራሕ ቢዚ ንኾን እንተኮይና ንደክም እንተኮይና ግድን ኢኻ ሕፅር ሕፅር ዝበለ ኣብቲ ክሽነ ኢና ክነብል ንኽእል ማለት እዩ ኣብታ ግዜ ረኽብ ዘበልናላ ግን ኖርማሊ ኣብቲ ክሽነ ምእታውና ኣይተርፈናን እዩ ነዚኣ ልውስ ነብላ እሳ ክትሳብ ተወክዓ ገለ እንዳፀራረና ገለ እንዳሰራርሕና ንፀንሕ ማለት እዩ ብጣዕሚ እያ ቀላል ንፅባሕ ሒዘልኩም ክመፅእ እየ ፉልና ከዓ ሕጂ እቲ ኣስቤዛታት ዝገበርናዮ ሕውሱስ ኣቢልና ፅቡቅ ጌርና ከም ትሪእዎ ዘለኹም ጌርና ቅርብርብ ነብላ በዚኣ ከዓ ሻሂ ኣለትኩም ፅብቕቲ ሻሂ ክቡራት ኣሕዋተይ ተደሊኹም ውዑይ ባኒ ተደሊኹም ሻሂ እንተደሊኹም ከዓ ፉል ንቐደም በሉ ብሓንሳብ ከይድና ዝሰራሕናዮ ንቐደም በሉ እንዳበልክ እየ ክቡራት ኣሕዋተይ ከም ትሪእዎ ዘለኹም ናይ ሎማዓንቲ ብሓንሳብ ኮይና ዝሰርሕናዮ ብቕልል ዝበለ ከም ቅያር ኮይኑ ከዓ ንቐዳም ሰንበት ክጠቕመና ይኽእል እዩ ናይቲ ማል እውን ዝረኣኹሞ ኣዝዩ ፅቡቅ ዝኾነ ቁርሲ ሒዘልኩም መፅየ ነይረ ተደሊኹም ከምዚ ተደሊኹም ከምኡ ቀይርኩም ማለት እዩ ከተብሉ ክትጥቀምሉ ትኽእሉ ኢኹም ናይ ሎማዓንቲ መደበይ ከም ትሪእዎ ዘለኹም መስል ፈቲኹም ክትኮኑ ከዓ ተስፋ እንዳገበርኩ ጀሚረ ክሳብ ዝውድእ ዝኸታተልኩምኒ ካብ ልቤ ዘመስግነኩም ክሳብ ፅባሕ ብካልእ ቪድዮ ዝምለሰኩም ሰላምን ጥዕናን ኣብ በቢ ዘለኹሞ ሰሰናዩ